Radio ኤረና ኣብ ስዊዘርላንድ ኣብ 6 ጊዜያዊ መጽንሒ ማዕከላት ዝርከቡ ልዕሊ 1500 ሓተት ዕቑባ ዓመፅ ከም ዝተኻየዶም ተቓሊዑ። ኣብ ሱዳን ዕቑባ ንምሕታት ዝተረፉ ኢትዮጵያውያን ወተሃደራት ዓቃብ ሰላም ናብ ማዓስከር ስደተኛታት ተጸንቢሮም። ኬንያ ካብን ናብን ሶማል ዝካየድ ዝነበረ ናይ መጓዓዝያ በረራታት ደው ኣቢላ። ኣርእስታት ዜናኹም ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ኣብ ስዊዘርላንድ ዕቑባ ንምሕታት ኣብ ጊዜያዊ መጽንሒታት ዝርከቡ ስደተኛታት ኣብ ልዕሊኦም ሓይሊ ዝተሓወሶ ዓመፅን ኣካላዊ ጎነፅን ዝርከቦ ዝተፈላለየ ምግሃስ መሰላት ክካየድ ከም ዝጸንሐ ማዕከን ዜና RTS ኣብ ዘካየደቶ መርመራዊ ጸብጻብ ኣቃሊዓ። ሓተቲ ዕቑባ ከእንግድ ተባሂሉ ብፌደራላዊ መንግስቲ ብዝቖመ 6 ማዕከላት እቲ በደላትን ዓመፅን በቶም ኣባላት ሓለዋን ጸጥታን ኮይኖም ብናይ ብሕቲ ኩባንያታት ዝተቖፅሩ ሰራሕተኛታት ከም ዝተፈጸመ ተገሊጹ። ብመሰረት ተቐሪቡ ዘሎ ጸብጻብቶም ኣባላት ጸጥታ ኣብቲ ማዕከላት ጸጥታ ኸስፍኑ ዝተቖፅሩ ክነሶም ዝተፈላለዩ ምኽንያታት እናተጠቕሙ ኣብ ልዕሊ ሓተቲ ዕቑባ ከም ማህረምቲ ጎነፅ መቕጻዕቲ ኣብ ኮንተይነር ምእሳር ዘለፋን ኣካላውን ስነ-ኣእምራውን በደላት እዮም ኣውሪዶም። ኣብ 2020 ጥራይ ብድምር 1500 ሓተቲ ዕቑባ በደል ከም ዝበጽሖም ዝገልጽ ዝተፈላለዩ ጥርዓናት ናብ ፌደራላዊ መንግስቲ ቀሪቦም እዮም። ኣብ ቡደን ዝተባህለ ማእከል ከም ኣብነት ዘቕረበ ጸብጻብ ሓደ ሞሮካዊ ሓተቲ ዕቑባ ኣብ እዋን ዛሕሊ መሞቒ ራድያተር ኣብ ዘይብሉ ኮንተይነር ከም ዝተዓጽወ ጠቒሱ። ፌደራላዊ መንግስቲ ስዊዘርላንድ ኣብ ልዕሊ እቲ ተፈጺሙ ዝተባህለ በደላት ምጽራይ ኣብ ዘካይደሉ ዘሎ እዋን ኣብ 3 ማእከላት ዝሰርሑ ዝነበሩ 14 ሰራሕተኛታት ብኡንብኡ ካብ ስራሕ ሰጊጉ። ብመሰረት ፌደራላዊ ሕጊ ስዊዘርላንድ ኣባላት ጸጥታ ናይቲ ማእከላት ንዘጋጥም ባእሲ ዕግርግር ይኹን ካልእ ዘይምርድዳእ ናብ ፖሊስ ብምድዋል ክሕብሩ ዳ እምበር ኣብ ልዕሊ ሓተቲ ዕቑባ ጎነፅ ኮነ ሓይሊ ክጥቀሙ መሰል የብሎምን። ፌደራላዊ መንግስቲ ስዊዘርላንድ ኣብተን ሓተቲ ዕቑባ ከእንግዳ ተባሂለን ኣብ 2019 ዝቖማ 6 ማዕከላት ኣብ 2020 ንሓለዋን ጸጥታን ጥራይ 60 ሚልዮን ዩሮ ወጻኢ ከም ዝገበረ ይገልጽ። ኣብ ሱዳን ዕቑባ ንምሕታት ዝተረፉ 10 ኢትዮጵያውያን ወተሃደራት ዓቃብ ሰላም ናብ ማዓስከር ስደተኛታት ከም ዝተላእኩ ሰበስልጣን ሱዳን ኣረጋጊጾም። 14 ደቂ ኣንስትዮ ዝርከብኦም 120 ኢትዮጵያውያን ወተሃደራት ብምልኦም ተወላዶ ትግራይ ኮይኖም ኣብ ኢትዮጵያ ኣብ ልዕሊ ህዝቢ ትግራይ ዝፍጸም ዘሎ ዓመጻት ስለ ዘስግኦም እዮም ዕቑባ ንምሕታት ኣብ ሱዳን ተሪፎም። መንግስቲ ኢትዮጵያ ነቶም ብኽድዓት ዝወቕሶም ዘሎ ንኢትዮጵያ ብምውካል ኣብ ትሕቲ ዓቃብ ሰላም ሰራዊት ሕቡራት ሃገራት ኮይኖም ኣብ ሱዳን ተዋፊሮም ዝጸንሑ ወተሃደራት ክርከቦም ክሓትት ከም ዝጸንሐ ይጥቀስ። እንተኾነ እቶም ወተሃደራት ከም ዝኾነ ካልእ ሰብ ዕቑባ ናይ ምሕታት መሰል ከም ዘለዎምን ጉዳዮም ድማ ክረአ ምዃኑን ብወገን ሱዳንን ሕቡራት ሃገራትን ተመልኪቱ። ኣሳት 30 ካብዞም ኣብ ዳርፉር ዝተረፉ ኢትዮጵያውያን ወተሃደራት ኣብ ዞባ ከሰላን ኣብ ዝርከብ ማዓስከር ስደተኛታት ኣልፋሽር ከም ዝተላእኩ ወኪል ላዕለዋይ ኮሚሽን ስደተኛታት ሕቡራት ሃገራት ካብቲ ዞባ ኣልፋትሕ ኢብራሂም መሐመድ ኣረጋጊጹ። ካልኦት 10ታት እውን ኣብ ዝቐረባ መዓልትታት ክስዕብዎም ምዃኖም ተፈሊጡሎ። ኣብ ደቡብ ሱዳን ዝነበሩ ተወላዶ ትግራይ ዝኾኑ 10ታት ኢትዮጵያውያን ኣባላት ዓቃብ ሰላም እውን ብተመሳሳሊ ምኽንያት ዕቑባ ንምሕታት ከም ዝተረፉ ይዝከር። ኢትዮጵያ ኣብ ሱዳንን ደቡብ ሱዳንን ኣብ ትሕቲ ዓቃብ ሰላም ሕቡራት ሃገራት ዝተሓቑፈ ኣሳት 4,000 ዝግመት ሰራዊት ኣዋፊራ ምጽናሓ ይፍለጥ። ኬንያ ካብን ናብን ሶማል ዝካየድ ዝነበረ ናይ መጓዓዝያ በረራታት ብምልኡ ደው ኣቢላቶ። እታ ሃገር ነዚ ስጉምቲ ዘይትወስድ ዘላ ሳልሲ ድሕርቲ ምስ ሶማል ዛሕቲሉ ዝጸንሐ ዝምድናኣ ብመንጎኝነት ቀጠር ናብ ንቡር ከም ዝተመልሰ ኣብ ዝተገልጸሉ እዋን እዩ። በዓል መዚ ኣቪዬሽን ኬንያ ኣብ ዘመሓላለፉ ሓበሬታ ብዘይካ ንህፁፅ ሕክምናውን ሰብኣውን ጉዳያት ኩልቲ ካብን ናብን ሶማል ዝካየድ ዝነበረ ናይ ነፈርቲ መጓዓዝያታት ካብ 11 ግንቦት ክሳብ 9 ነሓሰ ደው ኢሉ ክጸንሕ ከም ዝተወሰነ ኣፍሊጡ። ኬንያ ካብን ናብን ሶማል ዝካየድ ዝነበረ ናይ ነፈርቲ መጓዓዝያ ደው ከተብሎ ዝወሰነትሉ ምኽንያት ኣየነጸረትን። እንተኾነ በዓል መዚ ኣቪዬሽን ሶማል ጫት ዝጸዓና ናይ ንግዲ ነፈርቲ ኬንያ ድሕሪ ምእጋዱ ዝተወስደ ግብረ መልሲ ክኸውን ከም ዝኽእል ሓያሎ ወገናት ሃገር ግምታቶም ይህቦም። ኣቐዲመን ብጉዳይ ዋንነት ክልማይ ክሳሓባ ዝጸንሓ ሶማልን ኬንያን ምስ ምርጫ ሶማል ተተሓሒዙ ድማ ኬንያ ንርእሰ ምሕዳር ጁባላንድ ብምድጋፍ
ኣብ ውሽጣዊ ጉዳይ ይትእቱላ ብዝብል ክሲ መንግስቲ ሶማል ኣብ ናይሮቢ ዝነበረ ኣምባሳደሩ ብምስሓብ ዝምድንኡ ኣዛሕቲሉ ይጸኒሑ። ኣብ ሰለስተ ድማ መንግስቲ ሶማል ምስ ኬንያ ዛሕቲልዎ ዝጸንሐ ዝምድና ብሓገዝ ቀጠር ናብ ንቡር ከም ዝተመልሰ ኣፍሊጡ። ቀጠር ዝምድና ዘን ክልተ ጎረባብቲ ሃገራት ናብ ንቡር ንምምላስ ምስ ክልቲኦም ፕረዚደንታት ብምርኻብ ክትሰርሕ ከም ዝጸንሐት ሚኒስተር ጉዳያት ወጻእቲ ሃገር ሼክ መሐመድ ቢን ዓብዱራሕማን አታኒ ንሮይተርስ ገሊጹ። መንግስቲ ኬንያ ብዛዕባ እቲ ብመንጎኝነት ቀጠር ናብ ንቡር ተመሊሱ ዝበሃል ዘሎ ዝምድና ወግዓዊ መግለፂ ከይሃበሎ ድሕሪ ምጽናሕዩ ብሃንደበት ካብ ናብን ሶማል ዝካየድ ዝነበረ ናይ መጓዓዝያ በረራታት ደው ክብል ወሲኑ። ዜና ኣብዚ ይፍጸም። እዚ ሬድዮ ኤረና ድምፂ ራድዮ ኤረና እዩ። መንግስትን ኣቃውሞን ንረብሓ መን? ሬድዮ ኤረና ውፅዓት ህዝብታት ካብ ወፅዖኦም ዘናግፎም ሓይሊ ኮነ ጥበብ ይደልዮም። ዕድለኛታት ተኾይኖም ከዓ ነቲ ሓይሊ ወይ ጥበብቲ ይረኽብዎ። ኣብ ቃልሲ ናሕርነት ኣሜሪካ 10 ካብ ዝገደፉ ሰባት ሓደ ቶማስ ፔይን እዩ። ንሱ መንፈስ ውፅዕ ህዝቢ ከላዓዕል መታን ሓንቲ ብኮመን ሰንስ ዘረሳ ስርሑ ናብ ተፈጥራዊ ኣብኡ ከለኻ ዝፍለጥ ሓሳብ ኣነፂሩ ብምጽሓፍ ንህዝቢ ኣሜሪካ ናብ ሓርነት ዝወስድ ሰውራ ኣቕኒዑ ከም ዝቃለስ ብምግባር ኣብ ሓደ ምዕራፍ ከም ዝበጽሕ ዝገበረ ዓብ ጸሓፋይ እዩ። እዚ ጸሓፋይ እዚ ቀሊል ንጹርን ቀጥታውን ሜላ ኣጸሓሕፋ ተጠቒሙ መልእኽቲ ሃሪሙ። ጽሕፍቲ ቶማስ ፔይን ማለት ኮመን ሰንስ ቀደምን ሕጅን ሓያልን ፍትውትን ክትከውን ዝኽኣለት ኣብ ቀለልቲ ቃላት ግን ከዓ ኣብ ከበድትን ትርጉም ዘለዎም ሓሳባትን ዝተሰረተት ብምዃን እዩ። ኣሜሪካ ንስለ ሓርነታ ሰውራ ከተካይድ ብኡቢላ ከዓ ካብ ምልኪ ንጉሳዊ ገዛዝኣ ዓዲ እንግሊዝ ነፃ ወፅያ ብውክልና ህዝቢ ዝመሓደር ሓራ መንግስቲ ከተቕውም ብሓያል ናይ መጽሓፍ ጥበቡ ዝጸውዐ ፔይን ኣብ ምዕራፍ ቃልሲታ ሃገር ዓብይ ስፍራ ክሕዛ ክኢልዎ እዩ። እቲ ግዜቲ ኣሜሪካ ኣብ ትሕቲ ግዝኣት ንግስነት ዓዲ እንግሊዝ መንባራን ጉዳያ ዘይምዕራፉን ነተራ ዜጋታት ሃገሩ ብመገዲ ቀሊል ኣጸሓሕፍኡ ንሓደ ትርጉም ዘለዎ ዕላማ ክለዓል ክገብር ጽቡቕ ዕድል ረኺቡ እዩ። ሳልኡን ሳላ ካልእ ዕቱብ ንቕሎታትን ከዓ ሰውራ ኣሜሪካ ዘናኸሰት ቈልዒ ባርዕ ክትከውን ኣሜሪካ ናጻ ክትከውንን ሓጊዙ። ኮመን ሰንስ 4 ክፋላት ዘለዋ ጽሕፍቲ እያ። እስኪ በታ ቀዳመይቲ ክፋላ ክንጅምር። ቶማስ ፔይን ፈለማ ሓደ መሰረታውን ኣገዳስን ሕቶ እዩ ዘልዕል። ሕብረተሰብ ዝበሃል መን እዩ? መንግስቲ ኸ ዝብል ሕቶ ብምቕማጥ ነዚ ክልተ ዝመስል ግን ከዓ ሓደ ሕቶ ብኣዝዩ መሳጢ መገዲ ይምልሶ። ንሕብረተሰብ ድሌት ወዲ ሰብ ከም ዝምስርቶ ንመንግስቲ ከዓ ክፍኣት ሰብ ከም ዝፈጥሮ ብምንጋር ከዓ ኣብ ዝርዝር ይኣቱ። እስከ ንትንተና ፔይን ልብና ይብና ንርአ። ንሕብረተሰብ ከመይ ኢሉ ድሌት ሰብ ዝምስርቶ? ብመሰረት ንሱ ዝህቦ ሓሳብ ሓደ ሰብ በይኑ ኣብ ዝኾነሉ ግዜ ካልይቲ ይደሊ፣ ካልይቲ ምስ ረኸበ ክወልድ ይደሊ። በቲ ሓደ ግልባጡ ከምኡ ሓንቲ በይና ብትኾነሉ ግዜ ካልኣይ ትደሊ፣ ካልኣይ ምስ ረኸበት ከዓ ክትፈርን ክትፋርን ትብህግ። ከምዚ ኢሉ ከዓ ቁፅሪ ሰባት ይበዝሕ፣ ሕብረተሰብ ይፍጠር። ኣብ ብዝሒ ጸገም ኣሎ። ሓያል ንድኹም ይዕምፅ፣ ክፉእ ሰብ ይቐትል፣ ይዘምት፣ ይሰርቕ። ቀላል ዝነበረት ህይወት ምስ ነፍሲ ወከፍ ምውሳኽ ቁፅሪ ሰብን መብዛሕን ሕልኽልኽ ይኣትዋ። ኣብ ከምዚ ግዜ መንግስቲ ሕግን ስርዓትን ኣተኣታትየ ስርዓትን ርግኣትን ክፈጥር እየ ብዝብል ምኽንያት ረኺቡ ይፍጠር። በቲ ቶማስ ፔይን ዝህቦ ትንተና ከምዚ ኢልዩ ክፍኣት ሰባት መንግስቲ ዝብል ኣምር ክፍጠር ገዲዱ።
እንተኾነ ዋላ እኳ ብሰሪ ሰባት ኣብ ሓድሕድና ንኸዶ ክፍኣት መንግስቲ ክፍጠር ይኽእል እምበር ከም መንቀል ዕላምኡ ኣብ መንጎና ርግኣትን ሰላምን ከንግስ እዩ መንግስቲ ዝመጽእ። በዚ መሰረት እዚ እውን እቲ ናይ ብሓቂ መንግስቲ ካብ መንጎና ዝመጽእ መንግስቲ ጥራዩ ክኸውን ዝኽእል። ስለዚ መንግስቲ ማለት ካብ ህዝቢ ዝወፀ ንህዝቢ ዝውክል ኣካል ማለት እዩ በገባብ እንተሰሪሑ። እቲ ፀሓፊ ነዚ ሓሳብ እዚ ብኸምዚ ዓይነት ክሰርሖ እንከሎ ነቲ ብንጉሳዊ ቅርፅን ውሑዳትን ልዕሊ ሕብረተሰብ ኢና ዝብሉ ሰባትን ዝቆመ መንግስቲ ንግስነት ዓዲ እንግሊዝ ካሃርም ኢሉ ምዃኑ ብሩህ እዩ። ብኸመይ ዝብል ሕቶ እንተሰዓበ ንስእሊ ሕቶ ዝሰዓበ እዩ ዝመስል። ምክንያቱ ብንግስነት ዝቆመ መንግስቲ ካብ ንህዝቢ ነቲ ንግስነት እዩ የዕዚዙ ዝዓይ። ኣብዚ ሞጎት እዚ ቶማስ ፔይን ቀሊልን ባህርያውን መንፈሳዊ ሓሳብ ብምንቃል ሰባት ኣብ ቅድሚ ኣምላኽ ማዕረን ነፃን ኮይኖም ዝፍጠሩ እንተኮይኖም ከመይ ኢሎም እዮም ብመካንነት ብሉፅ ዘርኢ ዝተፈላለየ ደረጃታት ክሕዙ ዝኽእሉ ኢሉ ይሓትት። ኣብቲ ግዜ እቲ ብገለ ስውርና ልቢ ሰብ ካብ ሰብ ዝፍለ ዝመስሎ ዝነበረ ህዝቢ ብቐጥታ ምስ ኣምላኽን ሃይማኖትን ኣተሓሒዝካ ትርጉም ዝህብ ሕቶን ሞጎትን ከተቕርበሉን ከለኻ ክሳብ ክንደይ ውፅኢታዊ ፍረ ክርከቦ ከም ዝኽእል ምግማቱ ብዙሕ ኣየፀግምን። እቲ ፀሓፋይ እውን ነዚ ሓቂ እዚዩ መዝሚዙ። ዝርዝራት ሞጉት እቲ ፀሓፋይ ግን ኣብዚ ደው ዝብል ኣይነበረን። እንግሊዝ ዕንጭ ቁሊት ኣሜሪካ ክንድኸላእ ከመኢላ ንእሽቶ ንዓባይ ትገዝእ ከምቲ እትብሎ እንግሊዝ ንሳ ኣደ ወላዲት እንተኮይና ኣሜሪካ ከዓ ጓላ ኣደ ዶ ንጓላ ተሰራጥን ትቐትልን እያ። ፈረንሳ ንእንግሊዝ እንተፈጢራታ እንግሊዝ ከዓ ንኣሜሪካ ነናብ ዝፈጠረካ እንተኮይኑ ንምንታይ ደኣ ንሳ ዓዲ እንግሊዝ ግዝእቲ ፈረንሳ ክትከውን ዘይትመረፅ ዝብል ወሳንን ሰብ ምስ ነብሱ ተዛሪቡ ክርድኦ ዝኽእልን ሓሳባት ብምፍሳስ ትርጉም ዘለዎ ስራሕ ዓይዩ ፔይን። ሬድዮ ኤረና ቶማስ ፔይን ግን ሰውራ ጥራይ ከላዓዕል ነቲ ሰውራ ምስ ተበገሰ ከዓ ከም ዝኾነ ይኹን ኣብ ዝብል ወጅሃላ ስራሕ ዝተጸምደ ይነበረን። ንሱ ከም ፀሓፋይ ጥራይ ዘይኮነስ ከም ሓደ ዕላማ ዝደፍኦ ተቓላሳይ መንግስቲ ክቐውም እቲ ዝቐውም መንግስቲ ቀጥታዊ ውክልና ህዝቢ ኮይኑ ኣብታ ሃገር ንጉስ ሰብ ዘይኮነ ሕጊ ባዕሉ ክኸውን ብንጹር ስእሊ ቀሚጥዎ። ለውጢ ነቲ ለውጢ ስዒቡ ዝመጽእ ኩነታት ኣብ መወዳእታ ከዓ ነቲ ዝበሃግ ለውጢ ብኸመይ ተምጽኦ ሓንቲ ከየትረፈ ስኢልዎ። እዚ ገባብ እዚ ብዙሕ ኣድናቆት ክረክብ ግቡእ እዩ። ምክንያቱ ዝበዝሐ እዋን ሰባት ኮነ ህዝብታት ነገራት ኣብ ምብጋስ ንፉዓት ኣብ ፈፅሚ ግን ሰነፋት ክኾኑ ብተደጋጋሚ ይረኣዩ እዮም። ንከምዚ ዝዓይነቱ ድኻም ቀንዲ ፈውሱ ከዓ እዚ ብቶማስ ፔይን ዝቐረበ መሰረታዊ ሓሳብ እዩ። ነገራት እንታይ ምዃኖም ምልላይ ብግዜን ብመስርዕን ወዲንካ ኣብ ምዕራፎም ምብጻሕ ንሱ እቲ ምስጢር። ዝኾነ ክዕዮ ዘለዎ ዕዮ ዋጋ ከም ዘድልዮ ምፍላጥ እውን ኣገዳሲ እዩ። ሰውራ ብዘይ ዋጋ ክካየድ ኣይክእልን እዩ። ኣብ ብዙሓት ከባቢታት እዚ ዘመናዊ ዓለም መዓት ወፅዓታት እናሃለወ ካብ ወፅዓኻ ብኸመይ ትገላገል፣ እንታይ ዓይነት ቃልሲ ዘድልየካ፣ እንታይ ዋጋ ትኸፍለሉ ብንጹር መልክዑ ስለ ዘይፍለጥ እዋ ድሓር ከዝገደደ ክመጽእ ብዝብል ፍርሒ ተዘርዚሩ ዘይተፈልጠ ፍርሒ ኣብ ድነ መግዛእትን ወፅዓን ዝነብር ህዝብታትን ሃገራትን ቁፅሪ ውሑድ ኣይኮነን። ሃይማኖት፣ መጉት፣ ስነ ፍልጠትን ካልኦት ጥበባትን ኣወሃሂዱ መልእኽቱ ዘሕለፈ ቶማስ ፔይን ንመደናገሪ ነጥብታት ዓዲ እንግሊዝ ሰባት ስሞም ብምቕያር ጥራይ ካብ ጸላእቲ ናብ መሓዙት ክቕየሩ ኣይክእሉን እዮም ብትብል ሕፅር ዝበለት ሓሳብ ምቕያሩ ብፍላይ ኣብቲ እዋንቲ ብዙሕ ሰምዐ እዝኒ ክረክብ ኣኽኢልዎ እዩ። እዚ ገባብዚ ዝተኸተለ ጽሑፍ ብቐሊል ኣቀራርብኡ
ነቶም ከንብቡ ዝኽእሉ ጥራይ ዝጠቅም ኣይኮነን። እቶም ዘንበቡ ነቶም አንቢቦም ዘይክእሉ ክነግርዎም ከለውን ነቲ ሓሳብ ቅልብ ኣቢሎም ከረድእዎም ጸገም ኣይኮነን። ውፅዓት ህዝብታት ዕድለኛታት እንተኾይኖም እምበር ከም በዓል ቶማስ ፔይን ሓላፍነታውያንን ዕላማ ዘለዎምን ጸሓፍትን መራሕትን ክረኽቡ ኣለዎም። ሬድዮ ኤረና መረዳእታ ንጥፈታት መንግስቲ እቲ ንሱ ክኽተሎ ዘለዎ ኣገባብን ሓላፍነታቱን ኣብ ነዊሕ ጉዕዞ ወዲ ሰብ ክውስኽን ክዓቢይን ዝርአ ብዘይካቶም ነብሶምን ድልየቶምን ቅድሚ ህዝብን ሃገርን ዝሰርዑ መልእኽቲ ዝኽተልዎ ኣገባብ ምሕደራ ንምሕደራ ዝቖማ ትካላት ቁፅረን ክንደዩ ተናባትን ዝሰርሑ ሰባት ከ ብሓቂ ዶኸ ብቕዓት ዘለዎምን ብሕጊ ተማእዚዞም ዝዓዩን እዮም ዝብሉ መሰረታውያን ሕቶታት ኣቐሚጥካ ዝጀመረ ምሕደራን ስራሕ ሃገርን ከፍዩ ይከፍእን እዩ። ብኸምዚ ዝተሃንፀ ምሕደራዊ ቅርፂ ስሉጥነት ዝህቦ ኣገልግሎት ስለ ዝዓቢ ዕግበት ዜጋታት እውን መመሊሱ ስለ ዝረውን ማዕረ ማዕረ ትብሉጥ ስራሕ ጠለብ ዜጋታት እውን እናወሰኸ ስለ ዝኸይድ ቅርፅን ኣሰራርሓን ትካላት ምሕደራ መንግስቲ ብቕርፂ ኮነ ተልእኾ ኣጸቢቕዩ ዝዓብን ዝተሓላለኽን። ቀሊል ኣብነት ንምሃብ ጥራይ ሓደ ዜጋ ካብታ ብቐረባት ትብፅሖ መምሕደራዊት ከባቢ ጥራይ ክሓቶ ዝደሊ ጠለባትን ክወሃቦ ዝኽእል ኣገልግሎታትን ሓደ ክልተ ኢልካ ዝዝርዘር ኣይኮነን። መንግስትና ካብ ኩሉ ናይ ሰብን ተፈጥሮን ሓደጋታት ክሕልወናን ጽላል ክኾነናን ንደሊ ብቑዕ ኣገልግሎታት እናሃበ ናብራና ከመሓይሾን መመሊሱ ከሰስኖን ንብህግ። እዚ ብጥቕልል ዝበለ መልክዑ መጺእ ዘሎ ነጥቢ ግን መንግስቲ ንምምሕዳራዊ ቅርጹ ብብቕዓት ብሕግን ቅንዕናን እንተሃኒፅዎም ጥራይ እዩ። ወትሩ ሰብ ዝሓዞ ነገር ጸፊፉ ስለ ዘይጸፍፍ ከዓ እቲ ንሕግን ቁኑዕ ኣሰራርሓን ሰሊኹ ህዝብን ሃገርን ዝሃሲ ተርእዮታት ብነፃ ማዕከናት ዜና ያዕ ክበሃልን ማኣረምታ የድልዮ ከም ዘሎን ክንገር ይግባእ። እዚ ዝዝርዘር ዘሎ ነጥብታት ኣብ መንጎ ህዝብን መንግስትን ልሙፅ ናይ ኣሰራርሓን መረዳድእን ባይታ ዝፈጥር ቀሊልን ክትግበር ዝኽእልን እናኾነ ግን ኣብ ከም ኤርትራ ሃገርና ፍጹም ገና ነጥብታት ኮይኑ ነታ ውፅኢት መስዋእቲ ዝኾነት ኤርትራን ህዝባን ንያ ተዕሪቡ ሓማሽሽዋ ይርከብ። ዜጋታት ቁጠባውን ማሕበራውን ኣገልግሎታቶም ክረኽቡ ነዊሕ ሪጋ ምጽባይ ዘይስሉጥ ኣገልግሎታት ዝብሉ ኣብ ዝተቐልቀሉ ናይ ፈለማ ዓመታት ናጽነት ድኽመታት ሎሚ ነዊሕ ሪጋ ምጽባይ ሲትረፍ ዝውሃብ ኣቕሓ ኾነ ዝዕደል ኣገልግሎት ዘይብሉ እዋን ተበፂሑ ዜጋታት ካብ መንግስቶም ዝወሃቦም መቑነናት መፍርራሕን ሽቑረራን ማእሰርትን መቕተልትን ስደትን ሞትን ኮይኑ ይርከብ። መቆፃፀሪታት ሕጋጋትን ሕግታትን ሓደ ክልተ ዘይባህሉ ንጹራት መትከላትን ጌርካ ዜጋታት ዝተደላደለ ማዕረት ተሓሕዛ ዝህብ መገድን ናሃብካ ነቲ ብነዊሕ ታሪኽን ገድልን ስምረት ዝሕላገቱ ህዝቢ ኣብ ክንዲ ምስሳን ንባህግታቱ ዘምከነ ምስሉን ምስለ ሃገሩን ዝደወነ ጉዕዞ ኣብዚ ሕጂ እዋን ኣብ ዘሰክፍ ደረጃ ምብፅሑ ነቲ ኣብ ዘይንፈልጦ መጻእ ዘሎ ኩነታት መመሊስና ከም እንፈርሆ ገይሩ ከብድና ሓቂፉ ኣሳፂና ዘሎ ቃንዛ ዝተሰከመ ግን ኣይትርኢት እዩ። ቅርፂ ምሕደራታት ኤርትራ ከመዩ ዘለዎ ስልጣናት ከ ብቕዓትን ሕግን ዘይዓየሉ ምኽንያት እንታይ እዩ? ካብ ዕለት ናብ ዕለት መልክዕ ኣሰራርሕኡ መመሊሱ ዝሓምቀሉን ህዝቢ ዝብደለሉን ምኽንያት ከ እንታይ ስለ ዝኾነ እዩ ዝብሉ ሕቶታት ስለ ሕቶታት ክሕተቱ ዝኽእሉ እኳ እንተኾኑ ኣብ ዘለናዮ ግዜን በፂሕናዮ ዘለና መድረኽን መልሲ የብሎምን። ሎሚ ኣብ ኤርትራ ዘሎ መንግስቲ ዝኾነ መንግስታዊ ብቕዓት ዘለዎ ዕዮታት ከሰላስል ዘይክእል ድውዮ ኮይኑ ዘሎ እቲ ኣሎ ዝበሃል ዘሎ ስርዓት ኣልቦነትን ሳዕቤናትን ከዓ ህያው ምስክርነት ናይዚ መግለፂታት ዝዮ።
ኣብ መንግስታዊ ዕዮታት ዝተዋፈሩ ሰባትን ዝምደበሎም ቦታታትን ቅርጽታትን ብመልክዕ ፈጻሚ ሓጋግን ፈራድን ዘይቆሙ ብምዃኖም ጥራይ ካብ ፈለሙ እቲ ዝተበገሰ በረኻዊ ሰራርሓ ርሙስ እዩ ነይሩ። ሎሚ ኸ ሙሉእ ብምሉእ ተረይዑ ነቲ ብነዊሕ መገዲ ምህናፅ ሃገር ተሃስዩ ዝጸንሐ ህዝቢ ኤርትራ መመኽኔታት ዘይርከቦ ሕስረትን ሞትን ዝመልኦ ከቢድ ጾር ለጢጥዎ ኣሎ። ኣብ ግዜ ስርዓት ደርግ ኩሉ ዓይነት መግዛእታዊ ግፍዕታት ብምሮት እንከሎ ኣብቲ ዝተስገደደ ናይ ቀበሌ ምሕደራታት ከይተረፈ ምሕደራታት ንህዝብታት ኣብ መሰረታዊ ጉዳያቶም ናቶም መትከላት ገይሮም ከም ዝሕዞም ዝገብር ቀዳዳት ነይርዎ እዩ። ከምኡ ስለ ዝነበረ እውን እዩ እቶም ኣብ ናይ ኣመሓደርትን ስልጣን ዝነበሩ ዜጋታት ምስ ሰውራ ብምስጢር እናተራኸቡ ዕምሪ ናይቲ ኣረሜን ኣብ ምሕፃር ክሳተፉ ዝኽእሉ ዝነበሩ። ንባዕልኻ ትገብሮ ንዓኻ ዝምልከተካ ጉዳያትን ዘመሓድርን ዝውስንን ሰብ ኮነ ጉጅለ ብህዝባዊ ድምፂ ዘይምረፀሎም ምኽንያት ደኣ እንታይ እዩ? ብፍላይ ናጽነት ተረጋጊጸሉ ዘሎ እዋን ሓንቲ ንእሽቲ ዓዲ ናብራን ህይወታን ዘካይዳ ዓዳዊ ሕግታት ኣለዋን ነይርዋን። ኣብ ኤርትራ መሬት ሕርሻ ንመነመን ብኸመይ መገዲ ይብፅሖ፣ ጥሪትን ማልን በይን ይወፍራ፣ ካብ መንገድታት እቲ ዓዲ ሰተት ዝበለ ሰብ ብኸመይ ይተሓዝ፣ መን ኣበይ ይዋፈር፣ መን ከነቲ ሕግታት የተግብር ሓደ ብሓደ ዝነፀረን ንነዊሕ ዓመታት ዝሰርሐን እዩ ነይሩ። ተኸታተልቲ መግዛእታት እውን ከፍርስዎ ይከኣሉን። ስለምንታይ ዳ ሎሚ እዚ ዓብዪ ሓወልታዊ ዓንድታት ብገዛእ ደቁ ዓንዩ ንኹሉ ክብርታትን መንበሪ መትከላትን ይዕንይዎ? በብእዋኑ ነዚ ዝመስል ሕቶታት ብተደጋጋሚ ክሕተትን እቲ ኣመታቱ ክግመትን ጸኒሑን ኣሎን። ሎሚ ግን ካብ ዝኾነ እዋን ንላዕሊ እዚ ካይዳ እዚ ከም ፀሓይ ቀትሪ ደሚቑሎ። ስለዚ ኸዓ እቲ ዝካየድ ቃልሲ ነዚ ህዝቢ እዚ መልሲ ብዝህብ ሸነኽ ከድምዕ ግቡእ እዩ፣ ጊዜኡ እውን እዩ። ጀማል ነድሪክ ሓመድ እዚ ሬድዮ ኤረና ድምፂ ራድዮ ኤረና እዩ። መደብ መንስያት ኣብ ሬድዮ ኤረና ኣብ ርሑቕን ቀረባን ኮንኩም ድምፂ ራድዮ ኤረና ትከታተሉ ዘለኹም ክቡራት ሰማዕትና መደብኩም መደብ መንስያት ከም ዝቕፅል ክቐርበልኩም እዩ። ሰናይ ምክትታል ክኾነልኩም እናተመነና ክሳብ ፍጻሜ መደብ መንስያት ምሳኹም ዘለኹ ኣኽበረት መሓሬ ሰናይ ጻንሖት። መደብ መንስያት ኣብ ሬድዮ ኤረና ኣብ ዓዲ ኣቤቶ ንኸባቢ ዓመት ሙሉእ ነይረ እየ። ግና ንኽገርመኩም ዝሓሸ ዓዲ ኣቤቶ እዩ። ወረኣነስ ኣብ በዓል ዓዲ ወግሪ ሓልሓል ጸጸር ዝበሃል መሳጅን ኮይነ ተማህሊለ እየ ነይረ ናብ ዓዲ ኣቤቶ ከስግሩኒ። ኩሉ ሰብ እውን መዓስ ኮንያ መኪና ናብ ዓዲ ኣቤቶ ተስግር ትመጽእ ኢሉ ይጽሊ። ምኽንያቱ ኣዝዩ መፍጣርካ ዘጽልእ ጭኮና ዝመልኦን ስለ ዝነበረ። ክገርመኩም ሓልሓል ዘይፈልጥሲ ብዓዲ ኣቤቶ ይግረም እዩ ብሓቂ። ገለ ቁንጫል ኣብ ሓልሓል ሰብ እግሩ ኢዱ ፌሮ ይኣትዎ፣ ክሸይና ይፍታሕ፣ ክድቅስ ከሎ ይፍታሕ፣ ክበልዕ ከሎ ኣይፍታሕ፣ ክሕፀብ ነብሱ ኣይፍታሕ። ዝበዝሕ ሰዓታት ሃሩር ስለ ዝኾነውን ክዳውንቱ ይቐዶ ነይሩ። ምኽንያቱ ክቕይር ስለ ዘይክእል ኢዱን እግሩን ፌሮ ኣትይዎ ከመይ ኢሉ ክቕይር። ለይቲ ድማ ብኣሰሓይታ ነተን ዝቐደደን ክዳውንቱ ይናፍቐን። ሰሓ ቆርቦትን ቃንዛ ፌሮን ይሕልፍ ነይሩ። እታ ገዛ ክዝክራን ከለኹ ነብሰዩ ፈጥፈጥ ዝብለኒ። እዚ ትርእይዎ ዘለኹም ናይ ዓዲ ኣቤቶ ዝሓሸ እዩ ካብተን ካልኦት። ስለዚ ህዝብና ኣብ ከመይ ዓይነት ናብራ ከም ዘሎ ርዱእ እዩ። ዘይስቆሮ ሰብ ግን ኣበይነይቲ ጉድጓድ ከኣትዩ እንድዒ። ዘይሓልፍ ህዝቢ እምበር ዘይሓልፍ መንግስቲ የለን። ዝኸበርኩም ሰማዕትና ነዚ ሓፃር ፅሕፍቲ መንእሰይ ሮቤል ሚካኤል እዩ ኣብ ፌስቡክ ጽሒፍዋ። ንሱ
ነቲ ኣብ ሰሙን እዚ ካብ ውሽጢ ቤት ማእሰርቲ ዓዲ ኣቤቶ ብሕቡእ ካሜራ ተሳኢሉ ዝወፀሞ ሃለዋት እሱራት ብናይ 53 ደቃይቕ እስኬፒንግ ኤሪትሪያ ዝተሰመየ ዶኩመንተሪ ዝገልጽ ኣመልኪቱ እዩ ጽሒፍዋ። ከምቲ ኣብቲ ሓፀር ጽሑፉ ገሊጽዎ ዘሎ ካብቲ ኣብታ ዶኩመንተሪ ተገሊጹ ዘሎ ህይወት እሱራት ንላዕሊ ከም ዘሕለፈዩ ቃል ምስክርነቱ ዝህብ ንሮቤል ኣብ ቤት ማእሰርቲ ኤርትራ ዘሕለፈ ህይወት ሕፅር ብዝበለ ከካፍለና ከምኡውን ብሰንክቲ ኣብ ቤት ማእሰርቲ ኣብ ልዕሊኡ ዝወረደ ገፍዒ ኣብ ከመይ ዓይነት ኩነታት ይርከብ ክነግረና እውን ኣብ መስመር ምሳይ ኣሎ ክትከታተሉና ደጊመ ይዕድም። ሬድዮ ኤረና ሮቤል ሚካኤል ንዝቃለ መጠይቅ ፈቃደኛ ስለ ዝኾንካ ከመስግነካ ፈቱ ብሽም ተኸታተልቲ መደብ መንእሰያት መጀመርያ ብሕፅር ዝበለ ምስ ነብስኻ ክትላለየና ዓድል ክበካ እየ። ሰላም ኣኽቢር ሓፍተይ ከመይ ትኾኒ? መጀመርታ ሮቤል ሚካኤል ይበሃል ኣብ ኣስመራ ተወሊደ ዓብየ ሕጂ ድማ ኣብ ካናዳ እነብር ኣለኹ ማለት እዩ። ሮቤል ዝሓለ መዓስ ቅድሚ 6 መዓልቲ ዝኸውን ሓንቲ እስኬፒንግ ኤሪትሪያ ትብል ዶኩሜንተሪ ወፅያ ነይራ ቪድዮ ካብ ዓዲ ኣቤቱ ዝወፀ ቪድዮ ብሕቡእ ማለት እዩ። ንዓ ኣመልኪትካ ሓፀር ፅሕፍቲ ኣብ ፌስቡክ ፅሒፍካ ነይርካ ኣብ ከመይ ኩነት ኮይንካ ፅሒፍካ እታ ፅሕፍቲ? እዋ ቅድሚ 6 መዓልቲ ገለ ኮንታ ቪድዮ ርእያ እዋ ሽዑ ምስ ረኣኹ ኩሉ ነገር ይዘኻኸረካ እቲ ዝሓለፍካዮ ህይወት ገለመለ ማለት እዩ። በንፃሩ ከዓ ማለት እዩ ገለ ሰብ ዘይኣምነሎ ንዑ ማለት እዩ ማዕረኽ እንደዚ ገለ ይብል ማለት እዩ ግና ካብኡ ዝኸፍእ ከዓ ከም ዘሎ ከዓ ገለ ማለት እዩ ተዘኪርኒ ሽዑ ንኣብነት ናይ በዓል ሓልሓለ ገለ ማለት እዩ ሕጂ እሱ ስለዝተዘከረንስ በቃ ምሸሎ ነቲ ሰብሲ ቁሩብ ካብኡ ከም ዝኸፍእ ከም ዘሎ ካብኡ ካብ ዝኸፍእ ቦታ ከም ዘሎ ሲ ኣሕፅራ ቢለ ፅሒፈ ነይረ ሓቂ ክልኽ ያ ኣብታ ፅሕፍትኻ ገሊፅካ ከም ዘለኻ ሓልሓለ ዘይረኣየስ ብዓዲ ኣቤቶ ይግረም ኢልካ ነይርካ መዓዝ ኢኻ ነይርካ ብሓልሓለ እንታይ ጌርካ ኢኻ ተኣሲርካ? እዋ ከምኡ ኢለ ነይረ ሓልሓለ ዘይፈልጥ ብዓዲ ኣቤቶ ግረም ኢለ ነይረ ትኽክል ኣብ ክልቲኡ ኣብቲ ዓዲ ኣቤቶ ብስግሮሮ ቤት ኣሲረ ነይረ ኣብ ሓልሓለ እውን ብስግሮሮ ቤት ኣሲረ ነይረ ግና ከምቲ ዝበልክዎ እዩ ማለት ሲ ሓልሓለ በቃ ከምዚ ብሂወት ከለኻ ገሃነብ ሳብ ዝኣትኻ ገለ ዓይነት እዩ ቦታ ኣዝዩ ክፉእ ቦታ እዩ ጭካነ ዝመልኦ ታሓዛይ ዘለዎ ብጣዕሚ በቃ ነብስኻ ትፀላሉ ቦታ እዩ ማለት እዩ ኣብኡ ኮንካ ሲ ናይ ብሓቂ ኢኻ ንዓዲ ኣቤቱ ትናፍቆ ዳርጋ ኩሉ ሰብ ከማንሲ በቃ ንዓዲ ኣቤቱ ክምለስ እዩ ዝልምን ፀሎት ዝገብር ወረገ እንሸሎ ከምዚ ክወፅእ ዘይኮነ ሲ በቃ ንዓዲ ኣቤቱ ተዘብፅሑና ጥራይ ዝብል ካብዛ ገዛ ዝተዘኣሊና እዩ ዝብል ማለት እዩ ሕጂ ብኸመይ ከምዚ እንሸሎ ኣብ ሕማቅ ክንከይ ከማን ፅሒፈ ዝከረኒ ማለት እዩ እንታይ ስማዓካ ነይሩ ክትፅሕፋ ከለኻ ወይ እንታይ ዝከረካ ነይሩ እንታይ ይረኣየካ ነይሩ? ክትፅሕፋ ከለኹ ማለት እታ ቪድዮ ምስ ረኣኹ ሓቂ ዘረባ ኩሉ ነገር ተመሊስኒ ማለት እዩ እቲ ሕሉፍ በቲ ሓደ ወገን ኣብዚ ምብፅሐይ ኣብዚ ምህላወይ ብሓቂ ኣመስጊነ ማለት እዩ ንፈጣሪ ማለት ካብኡታት ወፂና ሳብ ዝምህላውና ማለት እዩ ግን በንፃ ልክ ኣብዚ ሕጂ ሰዓት ኣነ ንስኽን ከምዚ ኢልና ንዛረበላ ዘለና ከምኡ ኢሎም ዝሳቀዩ ኣለዎ ኣሕዋትና ኣቦታትና ኣዴታትና ከምኡ ንኣሽሑ ኣሕዋትና ማለት እዩ ቁጥራይ ንኻስ ካብኡ ዝኸፍእ ማለት እዩ ናይ በዓል ሓልሓለ ሲ ኣዝዩ ክፉእ ቦታ እዩ እቱ ምስ በልካ እግርኻን ኢትካን ኢኻ ፌሮ ትእሰር እግርኻን ኢትካን ኣይትፍታሕን ኢኻ ምግቢ ክትበላዕ ኣይትፍታሕ ወላ ዝኾነ ነገር ክትሕፀብ ገለ ከምኡ ምፍታሕ ዝበሃል ነገር የለን ማለት እዩ ሕጂ ክሸኒ ኢሎም ከውፅኻ ከለዉ ከማንሲ በቃ እቲ ቦታ ኣዝዩ ክፉእ ከም ዝኾነ ኢሎም መዲቦሞ ወላ እንታይ ኣይርዳእኒ በቃ ማራ እዩ ዝገርመካ እቲ ቦሸነሉ ካኺቶ እዩ ሕጂ እግርኻ ኣቲካሎ ፌሮ ኢትካ ኣቲካሎ ገለ ደፋፊኦም ገለ እዮም ዝወስዱኻ እንዳሃረሙ ገለ እንዳዳሃሉ ማለት እዩ ሕጂ ኮፍቲ ክትምለስ ከለኻ ከዓ በቃ እግርኻስ ኩሉ ደም እዩ ማለት እዩ ናይቲ ካኺቶ ማለት እዩ ከብዲ እግርኻ ኩሉ ደም ሕጂ ኣብ ኣቲኻ ከዓ መሊስካ ከዓ በቲ ናይቲ ቁማልን ገለን መዓት ርሳሓት እዩ ማይ ትሕፀብኒኻ ገለ ኩሉ ኣእዳውካሲ ናይቲ እግርኻ ብር ዘሎ ደም ናይ በዓሉ ናይቲ ቁማልን ገለን ትቆትሎ ገለ ኣለኪቲ ኢትካሲ ቀይሕ እዩ ዝኾን በቃ ኩሉ ርሳሓትን ገለን ማለት እዩ ሕጂ ከምኡ ኢልካ ከዓ እቱ ኢልካ ከዓ ምግቢ ተቕረበልካ ማለት እዩ እዛ ምግቢ ተቕረበልካ ክልተ ባን ትወሃብ ንእሽተይ ዓደስ ኣላትካ ሕጂ 8 ሰባት ገለ ኮንካ ኢኻ ትበልዓ ሕጂ 8 ምለቕለቕ ኢኻ ትብል ክትሕፀብ ኣይትኽእልኒ ኢኻ ኣብዩ መደቀሲ ኢኻ ማይ ከዓ የብልካን ምን ትርእሱ ከማን
ሕጂ እታ ዘላትካ ክትዕቅባ ኢኻ ትደሊ ንስተ ወይ ድማ ከተሽዋ ከማን ኣይደሊኻ እቲ ቦታ ማለት እዩ ወላ ማይ እንድሕር አንጢፍካላስ ጨምለቕለቕ ይኽብል ኢድካ 3-4 ወርሒ ኢድካ ዘይተሓፀበ ጨቂ ብርስሓት ነው ሕጂ ዋ ከመይ ኢልካ ትበልዕ ማለት እዩ ሕጂ ኣብዚ ሕጂ እዋን ክዝክሮ ከለኹ ከዓ ማራ ከምዚ ዝተንከፈኒ ነገር ማለት እዩ ኣብ ሽዑ ግዜ ከምኡ ኢሉ በሊዕ ሰብ ውፅኣት ገለ ይሓምም ነይሩ ሕጂ ከምዚ ከምዚ ገለሲ ከመይ ኮን ህሉ ዝብልሲ ካብቲ ዝሓለፍ ኮን ላዕልስ እሱ ኣዝዩ ቀንዛ ገይርለይ ማለት እዩ ክንደይ ሰብ ኮን ሃሊቑ ህሉ ሕጂ ዝፈልጦ ነገር የለን ማለት እዩ ኣብቲ ሽዑ እቲ ብውፅኣት ዝሳቐ ዝነበረሲ ሕጂ ከምዚ ናይ ኮሮናን ገለንስ ከመይ ኮይኑ ኣሎ ማለት እዩ ኣኽቢር ሓፍተይ ሕጂ ኣዝዩ ክሳይ ዝገባ ማለት እዩ ሕጂ ብእንግሊሽ ስለዝተዛረቡ ወላ ተክሳይ ስለዝኾነ ሰብ ክስታይ ኮይኑ ማለት እዩ ንሕና ክንነግሮ ከለና ግን ከምዚ ኣያምነካን ሰብ ሕጂ እታ ካብቲ ናይ ዓዲ ኣቤተስ ካብኡ ዝኸፍእ ኣሎ ማለት እዩ ናብሽ ቦታታት ሓልሓለ ኣበይ ቦታ እዩ ዝርከብ ከመይ ክትገልጾ እቲ ገዛውቱስ ከመይ እዩ ዝመስል እቲ መእሰሪታት ማለት እዩ እቲ መእሰሪ ከምዚ ናይ እንዳስታላ እዩ ነይሩ ዝነበርናዮ ማለት እዩ ናይ እንዳስታላ ናይ ከብቲ እዩ ነይሩ ሓደን ከምዚ እስር ቤት ገይሮም ከምዚ ኖ ገዛ እዩ መንደቕ ከምዚ ዚንጎ ገለስ ኣይኮነን መንደቕ እዩ ሕጂ ኣዝዩ ሙቐት ዘለዎ ኣዝዩ ፀቕጢ ዘለዎ በቃ ማዕፆ ክትከላ ከም ገለ ተተኸፊዛ ናፍታ ማዕፆ ክትጎይ ንፋስ ክትረክብ ማለት እዩ ከምኡ ማለት እዩ ዳርጋ ዝከረኒ ከባቢ 5-6 ወርሒ ፌሮ ዝኣትዎም ሰባት ነይሮም ኣብኡ ኢሎምን እግሮምን ማለት እዩ ንሕና ቀልጢፉ ተፈቲሕልና እቶም ካልኦት ግን ዳርጋ ክሳብ ንወፅእ ማለት ነይሮም ማለት እዩ እግሮምን ኢሎም ፌሮ ሕጂ ዳርጋ ኩሉ ሰብ ሽዑ ምስ ነውሐ ማዕረ ክዳውንቲ ይቀዶ ነይሩ ማለት እዩ ምክንያቱ ሙቐት እዩ ሃሩር እዩ ገለ ዓቕሉ ስለ ጠቦት ናይ ላዕሊ ክዳኑ ይቀዶ ማለት እዩ ንፋስ ክህረም ኢሉ ማለት እዩ ሕጂ ብዘይ ውኻቲ ሕካኪን ገለን ከኣሎ በቃ እቲ ሓልሓለሲ ክነግረክ ይክእልኒ እዚ የውሕዶ ከማን ኾን ብዕላል ማለት እዩ ኖርማል በቃልካ ክትገልፆሲ ኣዝዩ ዝሓፅረካ ቃላት ሕጂ ኣዝዩ ክፍወታ ይኽእል ሓልሓለ በይ ከባቢ እዩ ዘሎ ሮቤል ናይ ዞባ ደቡብ ልክዕ እኳ ኣበይ ቦታ ምዃኑ ይፈልጦ ኣብ ምክንያቱ ከሎ ብትራክ ክሳይ ሸፊኖም ስለ ዝእትዉ ኸነበ ልክዕ እቲ ክሳይ ንፈልጦ ኢና ግን ከምዚ ውፅእ ዝበለ እዩ ከተማ ገለስ ኣይኮነን ውሽጢ ከተማ ኣይኮነን ውፅእ ዝበለ እዩ ደቂ ኣንስትዮ ቆልዑት ገለ ነይረን ዶኡ እዋ ደቂ ኣንስትዮ ቆልዑ ኣለዉ ያ ናይ ወዳ ናይ ዋልድካ ግን ኣብ ሓንቲ ኮይኑሲ ይፈላለዩ ግን ናይ ዋልድ ገለስ ነይሩ ማለት እዩ ኣሎ ዳርጋ ልክዕ ከምዚ ናይ ዓዲ ኣቤቱ ዓይነት እዩ እቲ ቦታ ማለት እዩ ናይ ዋልድ ኣሎ ናይ ወዳት ኣሎ ከምዚ እንዳ ኬዝ ኣሎ እቲ ኣብ ፅሑፍካ እንታይ ጠቂስካ ኣለኻ ኣብ በዓል ዓዲ ወግሪ እውን ከም ዝነበርካ ካልኡን ፀፀር ከም ዝነበርካ ብርግፅ ነርካ ዲኻ ኣብቲ ቤት ማእሰርቲ ኖ ኣብ ሓቲኣ ነይራ ግና መጀመርታ ምስ ተሓስኩን ዓዲ ወግሪ ዝበሃል እዮም ሰዲዶምኒ ብድሕሪኡ ከዓ ንፀፀር ሰዲዶምኒ ማለት እዩ ካብ ዓዲ ወግሪ ንፀፀር ናብ ሓልሓለ ከይደ ማለት ከመይ እዩ እሱኸ ካብ ሓልሓለ ዝሓሸ ዶ ወላ ዝኸፍአ እዋ ድሓይሽ እኳ የብሉን እንዲ ግን ሓልሓለ ከፍእ ካብ ኩሉ ሓልሓለ ኣዝዩ ክፉእ ሕጂ በዓል ፀፀር ከዓ ኮንቲነር እዩ በዓል ፀፀር ከዓ ኮንቲነር እዩ ኣብኣ ዘይትርስዓኒ እንዴስ ከኽቢረ እቱ ምስ በልናስ ከምዚ በቃ መራይ ፀልማት ገለ ትገዛ ማለት እዩ ሕጂ መጀመርታ ተታሒስካ ገለ ክትኣቱ ከለካ ከዓ ምሸሎ ኩሉ ነገር እዩ ክሳይ ዝኾን ተስፋ ትቆርፅ ገለ ዓቕልካ ትፀበካ ገለ ኢኻ ሕጂ በቃ ናፍትን ገለ ብል ነይረ ፌሮ ኢድና ኣቲና ገለ እዩ ነይሩ ሕጂ እቲ ሰብ ከዓ ኩሉ ሽዑ ዝተታሓዘ ስለብኣ ዘምፅኦ ኩሉ ሰብ ሓድሽ ዝተታሓዘ እዩ ዘሎ ሕጂ ኣብኣ ኮፍ ኢለ ናፍትን ገለ ብል ነይረ ማለት እዩ ሓደ ብፀግዒ ዝተፀግዐ ሰብኣይ ነይሩ ሕጂ ንዓ ገለ ኢልኒ ኮፍ ኣቢልኒ ማለት እዩ ንዓ ዝኾነ ብላዕ ገለ ኢልኒ በልዕኒ ገለ ኢለ ማለት እዩ ሕጂ ይዕለኒ ነይሩ ድሓና ገለ ብለኒ ነይሩ ማለት እዩ ሕጂ እንታይ ኢሉ ዘይትርስዓኒ ማለት እዩ ኣስጋራ እዩ ንሱ ሕጂ ከቦርታ እዩ ገይሩ ነይሩ ሙሉእ ነብሱ ማለት እዩ ከምዚ ኣብ ከሎ ኮፍ ኢሉሲ ኣውሪድዋ ነይሩ እታ ከቦርታ ነብሱ ሕጂ እቲ ከቦርታ እልያ ኣቢልዎ ማለት እዩ ትሪኦ ኣለካ ኢልኒ ኢዱን እግሩን ፌሮ ኣትይዎ ማለት እዩ ትሪኦ ኣለካ እዚ ኢልና 4 ዓመት ምሳይ ገይሩ ኢልኒ ሕጂ ከማንሲ ኮዝኒ እንታይ ክገብርኒ ገለ ወላ ሓንቲ ነገር ዝፈልጦ የብለይን ኢልኒ በቃ ከምዚ ኢለ ተኣሲሩ ኣለኹ ኢልኒ ንስኻ ግንሲ ወፂኻ ሕጂ ኢልኒ ማለት ግዜ እንተሕለፍካ ዓመት ኢኻ ተዓሊም ክሰድኻዮም ወይ ገለ ምውፃእኻ ሳይተርፈካን እዩ ኖርማሊ ናተይ ግን ራእየኒ ከምዚ ኢለሲ እንታይ ገብርኒ ከማን ፅባሕ ንጎ ይፈልጥኒ ኢልኒ ግን ንስኻ ምስ ወፃእኻስ ሓደረኻ ድምፂ ኩነና ኢልኒ ዘይትርስዓኒ ማለት እዩ ኩሉ ግዜ ደወል ትኾነኒ ንሳያ በቃ ኩሉ ግዜ ማለት እዩ ድምፂ ኩነና ማለቱ እንታይ ማለት እዩ ማለት ንስኻት ምውፃእኻ ይተርፈካን እዩ ማለት እዩ እሱ ሕጂ በቃ እቲ ተስፋ ክሳይ እንዲቆሪፁ ዳርጋ 4 ዓመት እዩ ገይሩ ኢዱን እግሩን ተኣሲሩ ማለት እዩ ንስኻስ ምውፃእኻ ይተርፈካን እዩ ግዜ እንተበልዓኻ ተዓሊም እዮም ተሰሩድኻ ሲቪል ኢኻ ተዓሊም እዮም ተሰሩድኻ ኣብኣ ተዓሊምካ ኸ
ዕድል ትገብር ትኾን ትወፅኢኻ ኢልኒ ምስ ወፅኻ ግን ሓደራኻ ድምፂ ኾነና ኢልኒ ማለት እዩ ሕጂ ትዝከረን ተዘረባ ማለት እዩ ብኸመይ ኣገባብ ድምፂ ክትኮነ ኢልካ ትሓስብ ክትዝከረካ ከላ ማለት እዩ ማለት ወፂኻ ኣብቲ ዝብፃሕ ምስ በፃሕካ ሰብካ ዘይምርሳዕ ትሕልፍካ ዘይምርሳዕ ማለት እዩ ዝተኻእለካ መጠንሲ ድምፂ ክትኮኖም ከምዚ ዓይነት እስር ቤት ከም ዘሎ ንኣብነት ናይ በቐዳም ዝነበረ ማለት እዩ ሕጂ እሱ ብቪድዮ እንዲመፅዩ ንሕና ግን በቓልና ከምኡ ዓይነት እስር ቤት ከም ዝሓለፍና ክንደይ ተኣሰሩ ከም ዘለዉ ቆላሕታ ግበረሎም ገለሲ ከምኡ ማለት እዩ እሱ ሮቤል ወዲ ክንደይ ዓመት ነርካ ሽዑ መዓስ ዓመተ ምሕረት ኢኸ ሽዑ ወዲ 23 ነይረ 2016 ነይሩ ትምህርቲ ወዲእኻ ዲኻ ኸይድካ ንስግረዶብ ተበጊስካ ንስግረዶብ 11 ክፍሊ ወዲእሲ በቃ ዳርጋ 3 ሰሙን ገለ ምስተረፈኒ ንሳዋይ ስግረዶብ ተቲነ ሽዑ ተታሒዘ ካልእ ኣብቲ ክመልሰካ እየ ነዛ ቪድዮ ምስ ረኣኽዋስ ነብሰይ ኣንፈጥፊጡ ኢልካ ነርካ ምስ ረኣኻያ ጥራሕ ድዩ ወላ ነቲ ዝሓለፍካዮ እንዳዘከርካ ነብስኻ የንፈጥፍጥ እዩ ወይ ከምኡ ዓይነት ስምዒት ዝስማዓካ እዩ ማለት የንፈጥፍጠካ እዩ ትቦታ ማለት ሲ ንዓዲ ኣቤቶ ዘይኮንኩ እቲ ቪድዮስ የዘኻኽረካ ንባዕል ሓልሓለ ማለት እዩ ንባዕል ሓልሓለ እዩ ዝዘክረኒ እምበር ዓዲ ኣቤቶስ ከምዚ ብዙሕ ከማን ክሳይ ይግበረኒ ንሓቂ ዘረባ ምክንያቱ እዚ ኣዝዩ ይኸፍእ ብዕፅፍን ድርብን ንኸፍእ በቃ በዓል ሓልሓለ ማለት ይኸውን ሕጂ ንሱ ምስ ረኣኽዎ ከዓሲ ምሸሎ ክሳብ ሕጂ እውን ከምኡ ኢሎም ዝሳቀዩ ኣለዉ ኣሕዋትና ሕጂ ንሱ እዩ ተዘኪርኒ ማለት እዩ ሕጂ እቲ ዝሓለፍካዮ ኸ ክዝከረካ ግድን እዩ ማለት በሰል ኣለና ኩላትና እቲ ብኡ ዝሓለፈ ማለት እዩ ሕጂ እሱ ክትሪኦ ከለኻ ከዓ ኣዝዩ የቐንዝወካ እዩ ዝሓለፍካዮ እቲ ኣብኡ ዝግበር ግፍዕታት ገለ ኩሉ ክሳይካ ሕጂ ብኡ ደይሓለፈሲ ዘይቐንዝዎ እሳ ምስ ረኣዩ ዘይተቐንዝወሲ ኣነ ኣሎስ ኣይብልኒ እቲ ዝቐንዝወካ እቲ በሰላ ትብሎ ዘለኻ ሕጂ ኣብቲ ዘለኻዮ ናብራ ወይ ኣብ ዝሓሸ ዓዲ መፂኻ ከለኻ ተፅዕኖ ኣለዎ ድብቲ መዓልታዊ ናብራኻ ኣለዎ ግድን ምክንያቱ ማለት ግድን እዩ እቲ ዝሓለፍካዮ ነገር ክዝከረካ ኣብ ኣእምሮኻ ከምዚ ክርብሸካ ገለ ግድን እዩ ምክንያቱ እቲ ዝሓልፍናዮ ስለ ዝኾነ ማለት እዩ ካብ ዕድሜና ስለ ዝኾነ ንሱ ግድን እዩ ከቐንዝወካ ማለት እዩ ሕጂ ብትኽክል የቐንዝወኒ ክሳብ ሕጂ ማለት እዩ በሰላ ነቲ ዘለካ በሰላ መልኪትካሲ ምስ ሰብ ዲኻ ትዛረበሉ ወይ እንታይ ምስ ሰብ ዲኻ ትዛረበሉ ናብ ሓኪም ዲኻ ትኸደሉ እንታይ ትገብር ኣነ እኮ ሓቂ ዘረባ ደሓኒ እየ ማለት ማለት ካልእ ትረፍቲ ምሸሎ ከመይ መኽብለክ እቲ ንሕና ዝደሓንና ወፂና ኢና ማለት ኣብ ደሓን ዝኾነ ዓዲ ኮይና ገለ ተረጋጊእና ገለ ግን እቲ ሰብሲ ጌና ሰኣው ኣሎ ኣብቲ ሂወት ሕጂ እታ ዝሓለፍናዮ ሂወት እዩ ዘሎ ማለት እዩ ሕጂ ጌና ካብቶም ንኣሽቱ ኣሕዋትና እውን ከዓ ብኡ እዮም ዝሓልፉ ዘለዎ ማለት እዩ ሕጂ እቲ ዘቐንዝወና ንዓይ ኩሉ ግዜ ስለዘይተለወጠ ከዓ ንሱ ኣሎ ማለት እዩ እምበር ኣነስ ሓቂ ዘረባ ኣምላኽ መስገን ደሓን እየ ማለት እዩ ሮቤል መሊሰ ክመልሰካ እየ ሕጂ ናብ ሓልሓለ ማለት እዩ ኣብ ሓልሓለ ክንደይ ጌርካ ከምቲ ትምነዮ ዝነበርካ ወይ ከምቲ ፀሎትካ ዝነበረካ ንዓዲ ኣቤቶ ኸይድካ ዶ ሽዑ ኣብ ሓልሓለ 7 ወርሒ ገለ ገይረ ካብ ሓልሓለ ግን ሽዑ ኣነ ሲቪል ስለ ዝነበርኩ ንተዓሊም እየ ምስሊ ኢሎም ንማይ ስርዋ ማለት እዩ ንዓዲ ኣቤቶ ይኮንኩን ከይደ ማይ ስርዋ ዝበሃል ነይሩ በቲ ከባቢ ማለት እዩ ማይ ስርዋ የተዓሊም ከይደ ዓዲ ኣቤቶ ኣተኻን ማለት እዩ ኣብቲ ፅሑፍካ ግን ዓዲ ኣቤቶ ከም ዝነበርካ እዩ ዝገልጽ ዓዲ ኣቤቶ ቅድሚ ኣትየን ቅድሚ ሓልሓለ ማለት እዩ ቅድሚ ሓልሓለ ዳርጋ ዓመት ኾን ኣብ ዓዲ ኣቤቶ እየ ነይረ ሕጂ ድሓር ናብ ካብ ኣቤቶ ድሓር ናብ ሓልሓለ ኸይደ ብኸመይ ኢኻ ንዓዲ ኣቤቶ ዝምነየ ነይረ ማለት እዩ ንዑ ስለ ዝረኣኹ መጀመርታ ማለት እዩ ሮቤል ኣብቲ መሊስካ እንታይ ኢልካ ነርካ ኣብ መወዳእታ ማለት እዩ ነዚ ዘይርድኦም ሰባት ኣለዉ መሊስካ ዘይሓልፍ ህዝቢ እምበር መንግስትስ ሓላፋ እዩ ኢልካ ነርካ እንታይ ክትብል ኢኻ ደሊኻ ማለት ገለ ሰብ ኣሎ ምስቲ ስርዓት ከምዚ ዘጣቕዕ ወይ ድማ ፅቡቅ ኣለና ገለ ዝብል ማለት እዩ ግና እቲ ዝሓለፍናዮ እዚ እዩ እቲ ህዝቢ ከዓ ጌና ዝሓልፎ ዘሎ ከዓ እዚታት እዩ ማለት እዩ ሕጂ ህዝቢ ኩሉ ግዜ ይሓልፍ መንግስቲ ግን ክሓልፍ እዩ ንኩሉ ግዜ ዝነብር ኣይኮነን ህዝቢ ንኩሉ ግዜ ዝነብር ሕጂ ስለዚ ከዓ ምስ ህዝብኻ ኢኻ ክትውግል ዘለካ ኩሉ ግዜ ማለት እዩ እቲ ሓቂ እዩ እቲ ዝሓለፍናዮ ከዓ ንሕና ባዕልና ብኣፍና ንመስክሮ ኣለና ማለት እዩ ከማይ ከዓ ብዙሓት እዩ ማለት እዩ ሕጂ ኩሉ ግዜ ምስ ህዝቢ ኢኻ ክትውግል ዘለካ ባህላየ ኣብቲ ቤት ማእሰርቲ እቲ ሰብኣይ ከምዚ ነጊርካ ንፅናሕካ ድምፂ ኹኑና ኢልካ ነይሩ ሰባት ይርድኦም ደኡ መንግስቲ ዝበሃል ኣካል ኣሲርዎም ከም ዘሎ ወይ እንታይ ኮይና ናይ ፖለቲካ እንታይ ኣብቲ ሃገርስ እንታይ ፀገም ስለ ዘሎ ተኣሲርና ኢሎም ሓስቡ ሓፈሻዊ ክትግምግሞ ከለኻ
እዋ ማለት ወላቲ መጀመርቱ ሰብ ክወጽእ ከለውካ ስግረዶ ቢልካ እንድሕር ትወጽእ ንበዓል ተቃውሞ ኸይ እንታይ ማለት ስለ ዝኸፎ እዩ ዝወጽእ ዘሎ ሕጂ ወላ ናዊት እኳ ኢትዮም ኻስ ርዱእ ነገር እዩ እስር ቤት ኢቲካ ገለሲ ርዱእ ነገር እዩ እቲ ጽላኣት ናይቲ መንግስቲ ናይቲ ስርዓት እዩ ሕጂ እቲ ህዝቢ ይርዱእ እዩ ያው ዘሎ ማለት እዩ ሓበሬታ ራድዮ ገለ ትሰምዑ ዶኡ ኣብ እስር ቤት እኮ ብዙሕ ኣይኮነን ከምዚ ምስ ወጻእ ሃገር እዚ ኮይኑ እምበር ብዙሕ ኣይኮነን ኣብ በዓል ዓዲ ኣቤቶ ገለ ሕጂ ታሃኒ እዩ ከምዚ ቲቪላትካ ገለ ፍላሽ ትርኢ ገለ ዝኾነ ፊልም ኢትዮም ክሳይ ጎብልካ ገለ ከምታ ደሓን እዩ ኣብ በዓል ዓዲ ኣቤቶ ኣብ በዓል ሓልሓለ ገለ ግን የለን ቲቪ ገለ የለን ኣተሓሕዝኦም ከመይ እዩ ብሓልሓለ እቶም ወታደራት ማለት እዩ እዋ እሶም ከዓ እሞ ዝገደዱ ከምዚ ኮነ ኢሎም እዮም ወዚዖሞ ዋላ እንታይ ኢኻ ትብል ኣብኻ እሶም ከዓ ዝኸፉ ማለት እዩ ካብቲ ቦታ ከምዚ ምዱባት ኮይኖም እዮም ዝስምዑኻ ሰብ ኣሳቒሞ እዮም ኣብኡ ዘሎ ማለት እዩ ብፍላይ ነይሩ ዝዝከረኒ እዚ ቀሺ ገለ ዝበሃል ሓላፊ ዝነበረው ወተሰነይ ገለ ዝዝከረኒ ማለት እዩ እዚኦም ከም ዝዝክሮም ማለት እዩ ገለ እዮም ረሲዖም ኣለኹ ኣዝዮም ኣብ ጨኮንቲ ዝነበሩ ማለት እዩ ሰብ ዘጋፍዕዎ ዝቕጥቅጥዎ ገለ ዝነበሩ ማለት እዩ ኣባላት ከዓ ክገልጾም ኣይክእልን እዮም ማለት እዩ እንታይ ጌርኩም ማለት ካብቲ ዝተፈለየ ነገር እንታይ ጌርኩም እንታይ ኣሳቢቦም እዮም ዝቕጥቅጡ ኖ ስኢልካ ከምዚ ምድሃል ምስቃይ እዩ ዳ እምበር ወላ ሓንቲ ሓንሳብ ስግረሮብ ጌርካ ኢኻ ታጌጋ ተፈጺመ ድሕሪኦ ሓንቲ እኳ እሱር ኢኻ ግና ሸይን ኮሎሪት ሰብ እንዳኸደ እንዳጎየዮ ከለዎ ብበትሪ እንዳቐጥቆጥ ወስድዎ ክምለስ ከሎ እንዳቐጥቆጥ ወስድዎ ሳክ ከምዚ ምሸለግ እቲ ጭካነ ይበቃ ማለት እዩ ሮቤል ሕጂ ኣብ ካናዳ ኣለኻ መንእሰያት ከክንዳኻ ትሪኦም ኣለኻ ማለት እዩ ኣብ ካናዳ ዝዓበዩ ኣብ ኤርትራ ብምዕባይ ወይ ኣብ ኤርትራ ብምውላደይ ዝጎደለኒ ነገር እንታይ እዩ ትብሎ ከም መንእሰይ ኣብ ኤርትራ ማለት ኣብኡ ምዕባይና ብዓብዪ ንስድራና ማለት እዩ ድሕሪ 11 ክፍሊ ወላ ሓንቲ ነገር ኣይኮነን ማለት እንትርፎ ዘንቢል ሰፊኻ ናይ እስር ቤት ካልእ እንታይ ሞበርኪትና ኣሎም ኢና ዝኾነ ነገር ክስታይ ገበርና ኣሎም እሱ ይስማዓካ ማለት እዩ ወላ ሓሚሞም ከማን ኩባያ ማይ ኣይቐበልናዮም ገለ ኩሉ ነገር ማለት እዩ ብዓብዪ ኣብኡ ተፈጢርናስ ንስድራና ክስታይ ዘይገበርና ማለት እዩ ፍቆዶ እስር ቤትን ፍቆዶ ኣብ ካልእን ከርተት ኣቢልናዮም ማለት እዩ ሕጂ እሱታት ቁሩብ ስማዓካ ማለት እዩ ወሊዶም ከም ዘይወለዱ ገለ ኮይኑ ማለት እዩ ወለድና እሱታት ኣዝዩ የውግህኒ ይስማዓንን ማለት እዩ ከም መንእሰይከ እንታይ ጎዲልኒ ትብል ከም መንእሰይ ክገብሮ ዝግበአኒ ዝነበረስ ኣብኡ ብምዕባይ ጎዲልኒ ትብሎ እንታይ ኣሎ ኣብኡ ምዕባይና ደኣ ማለት እዩ እዚ ጨኳነ ስርዓት ናትና ብምዃኑ ጥራይ ዓብዪ ጉድለት እዩ ንኹላትና ማለት እዩ መንእሰይ ኣይኮነን ንቆልዓ ንዓብዪ ገለ ንኹሉ ማለት እዚ ዘሎ ስርዓት ናትና ብምዃኑ ጥራይ ኣዝዩ ዓብዪ ጉድለት እዩ ብምልኣትና ማለት እዩ ጉድለት ስለዝኾነ ኢኻ ኣብ ስደት ዘንብረና ዘሎ ሮቤል ብሽም ተኸታተልቲ መደብ መንእሰያት ከመስግነካ ፎቱ ነዚ ፀን ሓፂር ፃኒሒት ካልእ ክትብሎ ነገር እንድሕር ኣሎ ኮይኑ ዕድል ክህበካ ዝብሎ ከይብለይ በቃ ሰላም ወርደልና ጥራይ ክብላ ክቢረ ነቶም ኣብ እስር ቤት ዘለዉ ከዓ ኣጆኹም ክብሎም ደሊ ማለት እዩ እንድሕር ዝስማዕ ኮይኑ ማለት እዩ ኩሉ ክሓልፍ ማለት ኣጆና ፅባሕ ንጎ ክወግሕ እዩ ከምዛ ዘለና ጥራይ ማለት ድምፂ ክንኮኖ ነቲ ህዝቢ ኣብ ጎኒ ህዝብና ክንኮን ተስፋ ከይቆረፅና ገለ እዚ ሬድዮ ኤረና ድምፂ ራድዮ ኤረና እዩ ዝኸበርኩም ተኸታተልቲ መደብ መንእሰያት ንሎም ዘደላናዮ መደብ ከም ዝተኸታተልኩም እዩ ነይሩ ብዘቕረብናልኩም መደባት ዓጊብኩም ከም እትኾኑ እሙንትና እዩ ክሳብ ዝመፅእ ሐሙስ ምዝተረፉ መደባት ሬድዮ ኤረና ንሓልገኩም ሰናይ ቀነ መደብ መንእሰያት ኣብ ሬድዮ ኤረና